ሓቀኛ ታሪኽ ዘይተፈጸመ ህይወት። ሰላም ክቡራት ኣሕዋተይ፣ ሰላማዊ ኢየሱስ ክርስቶስ ምስ ኩላትኩም ይኹን። ኣነ ሓፍትኹም ናይ ብርዒ ስመይ ሃና ይበሃል። ተወሊደ ዝዓበኹሉ ኸኣ ኣብ ሰንዓፈ እዩ። ፍቑራተይ፣ ኣብ ህይወት ሕማቕን ጽቡቕን ከጋጥመካ ንቡር እዩ። ነገር ግን በቲ ዘጋጥመካ ዘይምስናፍ ጥራይ እዩ። ስለዚ ኣብ ህይወተይ ዘጋጠመኒ ከካፍለኩም። ኣነ ሓፍትኹም ኣብ ኤርትራ ምስ ስድራ ቤተይ ኣብ ዝነበርኩሉ ግዜ፣ ምስ ስድራይ ዘይኮነ ምስ ሓንቲ ሓትነይ እየ ዝነብር ነይረ። እቲ ምንታይ፣ ስድራይ ኣዝዮም ሓያላት ስለ ዝነበሩ፣ ምስኣቶም ክቕመጥ ኣይከኣልኩን። ከምዚ ኢለ ኸኣ ንነዊሕ እዋን ምስኣ ተቐመጥኩ። ካብ መዓልታት ሓደ መዓልቲ ኣብ ሓሳበይ ከምዚ ዝብል መጸኒ፣ ኣነስ እንታይ እየ ዝገብር ዘለኹ? ከምቲ ኩሉ ሰብ ናብ ስደት ዘምርሖ ዘሎ፣ ናብ ስደት ከይደ ህይወተይ ዘይመርሕ ዝብል ኣብ ሓሳበይ ተደጋጋሚ ይመጸኒ ነበረ። ሓሲበ እውን ስቕ ኣይበልኩን። ካብታ ዝሓሰብኩላ መዓልቲ ናብ ስደት ኣምራሕኩ። እግዚኣብሔር ኣምላኽ ይመስገን፣ ከምቲ ሓሳበይ ብሰላም ናብ ኢትዮጵያ ኣተኹ። ኣብቲ ዝኣተኹሉ መዓስከር ከኣ ኣብ ሰሙነይ ትምህርቲ ሰንበት ጀመርኩ። ኣቤትወ፣ ኣቤትወ፣ እግዚኣብሔር ኣምላኽ ክምስገን ክውደስ ደስ ክብለካ። ምስቶም ፍቑራት ደቂ መዛሙርተይ ወትሩ ንእግዚኣብሔር ኣምላኽ ነመስግን ነበርና። ኣብቲ መዓስከር ዓመትን 6 ወርሕን ስለ ዝገበርኩ፣ ናብ ኤውሮጳ ክብገስ ከም ዘለኒ ሓወቦይ ተዛረበኒ። ኣነ ኸኣ ሓሳቡ ተቐቢለ ናብ ሱዳን ተበገስኩ። ሕጂ እውን ንእግዚኣብሔር ኣምላኽ ይመስገን፣ ናብ ሱዳን ብሰላም ኣተኹ። ካብ ሱዳን ከኣ ድሕሪ 2 ወርሒ ናብ ሊብያ ተበገስኩ። ኣብ ጉዕዞ ህይወት ዝመጸ እንተመጸ ኩሉ ክብድሆ ከም ዘለኒ ምስ ነብሰይ ቃል ኣተኹ። በቲ ሓይሊ ዝህበኒ ብክርስቶስ ንኹሉ ክኽእሎ እየ ኢለ ጉዕዞ ናብ ሊብያ ጀመርኩ። ብሓይሊ እግዚኣብሔር ጉዕዞ ሊብያ ብሰላም ዛዚመ ናብ ኢታልያ ኣተኹ። ከምቲ ልቢ ኣምላኽ ዘማራይ ቅዱስ ዳዊት ዝብሎ፣ ኣብ ክንዲ እቲ ሰናይ ዝገበረለይ ኩሉስ ንእግዚኣብሔር እንታይ ውሬታ ክመልሰሉ እየ ከም ዝበለ፣ ኣነ ኸኣ እቲ እግዚኣብሔር ኣምላኽ ዝገበረለይ ውሬታ እንታይ ክመልሰሉ እየ በልኩ። ኣብ መወዳእታ ኸኣ እግዚኣብሔር ኣምላኽ ዝገበረለይ ውሬታ ንዕኡ ምምስጋን፣ ንስሙ ምቕዳስ ይሕሸኪ ነብሰይ በልኩ። ድሕሪ ሰሙን ከኣ ናብ ሽወደን ተበገስኩ። ኣብ ሽወደን ምስ ኣተኹ፣ እቲ ኩሉ ዝገበረለይ እግዚኣብሔር ውሬታ ንምምላስ ናብ ቤቱ ተመላለስኩ። እግዚኣብሔር ኣምላኽ ብምሕረቱ 2 ዓመት ዝኣክል ናብ ቤቱ ክመላለስ ገበረኒ። መንፈሳዊ ህይወተይ ኣመና እንዳዛየደ ኸደ። ከምዚ ኢለ እናተጓዓዝኩ፣ ካብ መዓልታት ሓደ መዓልቲ ምስ ሓደ ወዲ ብሓደ ኣጋጣሚ ንዘራረብ እሞ፣ ነቲ ወዲ ምስ ረኣኹ ኣብ ልበይ ገለ ነገር ክስምዓኒ እንከሎ ተረድኣኒ። ምስ ረኣኽዎ፣ ነዝስ ክኸስሮ የብለይን ብዝብል ሓሳብ ቴሌፎኑ ክህበኒ ከም ዘለዎ ገበርኩ። ንሱ ኸኣ ቴሌፎኑ ሃበኒ እሞ፣ ከምዚ ክብል ከኣ ተዛረበኒ። ስመይ መሓሪ ይበሃል፣ ንስኺኸ መን ትበሃሊ? በለኒ። ኣነ ኸኣ ሓፍትኻ ሃና ይበሃል በልኩ። ንሱ ኸኣ፣ በሊ ኣብታ ቴሌፎንኪ ዓለመይ ኢልኪ መዝግብኒ በለኒ። ልበይ ከይተዛረበኒ ዝጀመረ ናይ ትርግታ ምልክት መሊሳ ቀጸለት። ከምዚ ኢለ ቴሌፎኑ ምስ ወሰድኩ ናብ ገዛይ ተበገስኩ። ኣብ ገዛ እትው ምስ በልኩ፣ መግቢ ከይበላዕኩ ናብኡ ደወልኩ። ሰለስተ ግዜ ምስ ሃረመት ከኣ ተቐበለኒ። ምስ ተቐበለኒ ከይተረድኣኒ ከምዚ በልክዎ፣ ሃሎ ዓለመይ፣ ከመይ ጸኒሕካ? በልኩ። መሓሪ ኸኣ ከይመለሰለይ ትም በለ። ኣሎ ዶ የለን ንኽፈልጥ መሊሰ ሃለው በልኩ። መሓሪ ኸኣ ትም ኢሉ ጸኒሑ፣ "ሃለው ሃና ሓፍተይ" በለኒ። ኣነ ኸኣ፣ "እንታይ ደኣ ሃለው እንዳበልኩኻ ትም ትብል?" በልክዎ። "ኖ፣ ትም ዘይበልኩ፣ ኣነስ ዓለመይ ኢልኪ ቴሌፎነይ መዝግብያ እየ ኢለኪ እምበር፣ ከምዚ ኢልኪ ክትጽውዕንስ ኣይሓሰብኩን" በለኒ። ኣነ ኸኣ ኣብ ውሽጠይ ፍርሒ ሓደረኒ። እንታይ ከም ዝበልክዎ ስለ ዘይተረድኣኒ፣ እንታይ ኮን ኢለዮ ይኸውን ኢለ ንኽፈልጥ፣ መስመር ሕማቕ ኣሎ ኢለ ነታ ቴሌፎን ዓጸኽዋ። ቴሌፎን ሪከርደር ስለ ዝነበረኒ፣ ቴሌፎነይ ምልስ ኢለ ሰማዕክዋ። ሃለው ዓለመይ ከም ዝበልክዎ ኣብኡ ሰማዕክዋ። ከምዚ ኢልና ከም የሕዋት ንነዊሕ እዋን ምስ ተጓዓዝና፣ ሕውነትና ናብ ፍቕሪ ለወጥናዮ። ኣነ ድሌተይ ንመሓሪ ምውናን ስለ ዝነበረ፣ ብፍቕሪ ምስ ተጻመድና፣ ንእግዚኣብሔር ኣምላኽ ካብ ልበይ ኣመስገንክዎ። ከምዚ ኢልና ኸኣ ንሓደ ዓመት ዝኣክል ብፍቕራት ተጓዓዝና። ካብ መዓልታት ሓደ መዓልቲ፣ እቲ ኣብ እስራኤል ዘሎ ሓወቦይ ደዊሉ ከምዚ በለኒ፣ "ሃና ጓለይ፣ ምስ ኣቦኺ ትማሊ ተዘራሪብና ኔርና። እቲ ዝተዘራረብናሉ ጉዳይ ከኣ ብዛዕባኺ እዩ" ምስ በለኒ፣ እንታይ ከም ዝተበሃሃሉ ክፈልጥ፣ "እዋእ፣ ብዛዕባይ ደኣ እንታይ ተዘራሪብኩም?" በልክዎ። ንሱ ኸኣ፣ "ኣታ ሃና ጓለይ፣ ብዛዕባኺ ደኣ ብዙሕ ንዘራረብ እምበር፣ ደሓን እቲ ዝተበሃሃልናዮ ክነግረኪ እየ። መቸም ከም ትፈትውዮ ኣይጠራጠርን እየ። ምስ ኣቦኺ ከምዚ ወዲእና ኣለና። ንስኺ ኣብ ዝሓጸረ መዓልቲ ናይ መርዓ መደብ ከም እትገብሪ ወዲእና ኣለና። እቲ ዝምርዓወኪ ወዲ ኸኣ ሓደ ምሳኺ ዝዓበየ ዲያቆን ረኺብናልኪ ስለ ዘለና፣ ኣብ ዝሓጸረ ግዜ ክትምርዓዊ ኢኺ" በለኒ። ኣነ ኸኣ ደመይ ጠጠው በለኒ። ክምልሰሉ ዓቕሚ ሰኣንኩ። በታ ዘላትኒ ዓቕሚ ተለኽ እናበልኩ ክምልሰሎም ጀመርኩ። "ስምዓኒ እንዶ፣ ንዓይ ከይሓተትኩም ዲኹም ከምዚ ትውስኑ? እዚ እኮ ናተይ ጉዳይ እምበር ናይ ማንም ሰብ ኣይኮነን። ስለዚ ከተማኽሩኒ ነይርኩም። እቲ ዝበልካዮ ኩሉ ከም ዘይቅቡል ክትፈልጥ ኣለካ። ንዓይ ዝብሎ ሰብ ስለ ዘለኒ፣ ኩሉ እትሓስብዎ ዘለኹም ንኸተቋርጽዎ ክሕብረኩም ይፈቱ" በልክዎ። ንሱ ኸኣ፣ "ኣቦኺ ክመተልኪ እንተደሊኺ፣ ከምዚ ትብልዮ ዘለኺ ግበሪ። ህይወት ኣቦኺ ዘገድሰኪ እንተኾይኑ፣ እዚ ዝብለኪ ዘለኹ ሓሳብ ምስ እትገብሪ እዩ።" ከምዚ ምስ በለኒ፣ ኣብ ክልተ ነገራት ኣተኹ። ንሱ ኸኣ ሓደ ካብ መሓሪ ከይፍለ ቃል ኣትየ ነይረ። ካልኣይ፣ ህይወት ኣቦይ እንታይ ይኹን እናበልኩ ኣብ ክልተ ነገራት ተጨነቕኩ። ኣብ መወዳእታ ንመሓሪ ከሲረ፣ ምስ ዘይፈልጦን ዘየፍቅሮን ሰብ ክምርዖ ወሰንኩ። ኣብ ዘይድሌተይ እሺ ኣብቲ ሓሳብ ተሰማሚዐ ኣለኹ ኢለ ኣፋነኽዎ። ኣብ ከምዚ ህሞት እንከለኹ ካብ መሓሪ ቴሌፎን ተደወለትኒ እሞ፣ ኣነ ኸኣ ብቐይሕ ረጊጸ ዓጸኽዋ። መሊሱ ምስ ፈተነለይ ከኣ ደጊመ ዓጸኽዎ። ካብኡ ክፍለ ስለ ዝደለኹ፣ ቴሌፎኑ ብሎክ ኢለ ቴሌፎነይ ዓጸኽዋ። ንጽባሒቱ መሓሪ ደሃየይ ክፈልጥ ኢሉ ናብ ገዛይ ምስ መጸ፣ ኣነ ምስኡ ፍቕሪ ከም ዘይብለይ ነገርኩዎ። ብሰንኪ ስድራይ ነቲ መሻርኽቲ ህይወተይ ክኾነኒ ኢለ ዝተመነኽዎ ሰብ ከሰርኩዎ። መሓሪ ኸኣ ሞት ሕጹይ ኮይንዎ፣ እምበኣር ከምኡ ጌርኪ። ጽቡቕ፣ እግዚኣብሔር ኣምላኽ ተተግባራትና ይሃበና ኢሉ ናብ ገዝኡ ተመልሰ። ኣነ ኸኣ በቲ ስድራይ ዝገበሩኒ ተግባራት እናማረርኩ፣ ነቲ ክቕበሎ ዘይሓሰብኩ ፍቓደኛ ምዃነይ ስለ ዝነገርክዎም፣ ኣብ ዝሓጸረ ግዜ ምስቲ ዘይፈትዎ ሰብ ተመርዓኹ። እቲ ዝተመርዓወኒ ሰብ ከኣ ንዓይ ምስ ረኸበ ከበሳጭወንን ከጋፍዓንን ጀመረ። ኩሉ ንስድራይ ኢለ ስለ ዝኣተኽዎ ግን ንኹሉ ክጻወሮ ፈተንኩ። ወዮ በዓል ቤተይ ግን ኣብ ዘምሰየ ኣምስዩ ሰኺሩ ይመጽእ እሞ፣ ኣብኡ ኸኣ ንዓይ ብማህረምቲ ኣእምሮይ ክሳብ ዝጠፍኣኒ ይሃርመኒ። ከምዚ ኢለ ኸኣ ንነዊሕ እዋን ምስኡ ብስቅያት ተቐመጥኩ። ገጸይ ማዳ ተሸፊኑ ዘይንሰየ መሲለ፣ ናብ ዝኾነ ቦታ ክወጽእ ከም ዘይብለይ ይነግረኒ። ንስድራይ ክብል እቲ ዝጀመርክዎ መንፈሳውነተይ ኣጥፊአዮ። ንዕኦም ክብል ፍቕረይ ከሲረ፣ ዘይተፈጸመ ህይወት ኮይንኒ ዝገብሮ ሰኣንኩ። ንቓል ኣምላኽ ረጊጸ ዘረባ ወለደይ ስለ ዝሰማዕኩ፣ ኩሉ መከራን ስቓይን ወረደኒ። እቲ ቃል ከምዚ ይብል፣ "እቲ ኻባይ ነቦኡን ነዲኡን ዘፍቅር ንዓይ ኣይበቅዕን እዩ። ካባይሲ ንወዱ ወይስ ንጓሉ ዘፍቅር ድማ ንዓይ ኣይበቅዕን እዩ።" ማቴዎስ ምዕራፍ 10 ፍቕዲ 37። ክቡራት ደቂ ኣንስትዮ የሕዋተይ፣ ዘረባ ስድራኽን ክትሰምዓ ኢልክን ኣብ ዘይወጽእ መፈንጠርያ ከይትኣትዋ። ኩሉ ምስቲ ንስኽን ዝመደብክንኦ ደኣ ይኹን እምበር፣ ስድራይ ስለ ዝበሉኒ ኢልክን ህይወትክን ኣይተበላሽዋ። ኣብ መወዳእታ ኸኣ ዘይተፈጸመ ህይወት ከየጋጥመክን እሞ መወዳእትኡ ጋዕሪ ከይከውን። ስድራና ንጽቡቕና ኢሎም እዮም ዘምጽዎ። ነቲ ሰብ ግን ኣይፈልጥዎን እዮም። ንስድርኡ እዮም ዝፈልጡ። ኣነ ብሰንኪ ስድራይ ኣብ ሕማቕ ወዲቐ እየ እሞ ካባይ ተምሃራ። ስድራኽን ዓሌት፣ ኣውራጃ እናበሉ ክፈላልዩኽን ይኽእሉ እዮም። ግን ንስኽን ነቲ ቃል ኣምላኽ ዝብለክን ተኣዘዛ።